ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ንመድረኽ 19 ዙር ፈረንሳ ዝድህስስ ዘሎ ዜናን ቢንያም ግርማይ ብኣፍሪቃ ደረጃ ጥራይ ዘይኮነ ብዓለም ደረጃ ታሪኽ ይሰርሕ ምህላው ብማዕከናት ወፂኡ ዘሎ ዜናን ዕጡቓት ሑቲ ኣብ ውሽጢ እስራኤል ኣብ ተል ኣቪቭ ዝገበርዎ መጥቃዕትን ባይደን ሕጂ እውን ካብ ኣባላት ሰልፊ ዴሞክራት ከንሳሕብ ጸቕጢ ይገጥሞ ምህላው ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብዓርቢ ኣብ ዝተኻየደ መበል 19 መድረኽ ዙር ፈረንሳ ኤርትራዊ ተቐዳዳማይ ቢንያም ግርማይ ብሰላም ከምኡ ድማ ኣብ ግዜኡ ብምእታው ነታ ለቢስዋ ዘሎ ቀጠልያ ማልያ ብምዕቃብ ናብ ናይ ጽባሕ መበል 20 መድረኽን ዳርጋ ንቢንያም ግርማይ ድማ ናይ መወዳእታ መድረኽ እያ ክትበሃል ኣብ እትኽእል ዓቐበት ዝመልኣ መድረኽ ቀጠልያ ማልያኡ መሊሱ እዩ ክኣቱ። እዛ መድረኽ ንቢንያም ግርማይ ኣብዚ ውድድር ናይ መወዳእታ እያ ክትበሃል እትከኣል ድሕሪኣ ዘላ ናይ ክሮኖሜተር ናይ ግዜ ብምዃና ቢንያም ግርማይ ድማ ናይ ነጥቢ ብምዃኑ ብዙሕ ስለ ዘይተገድሶ እዩ። በዚ ኸዓ ቢንያም ግርማይ ጽባሕ ብሰላም ውድድሩ እንድሕር ዛዚሙ ኣብ ታሪኽ ቱር ድ ፍራንስ ንመጀመርታ እዋን ቀጠልያ ማልያ ዝተዓወተ ኣፍሪቃውን ጸሊም ኣፍሪቃውን ክኸውን እንከሎ ኣብ ታሪኽ ግራንድ ቱራት እውን ቀዳማይ ቀጠልያ ማልያ ዝተዓወተ ኣፍሪቃዊ ዝብል ክብሪ ክረክብ እዩ። ብዓርቢ ዝነበረ 144.6 ኪሎ ሜትር ዝሸፈነ መበል 19 ዙር ፈረንሳ ንሓፈሻዊ ናይ ግዜ ውድድር ዝመርሕ ዘሎ ታዴክ ፖጋቻ ክዕወተላ ብምኽኣሉ ብውልቁ ኣብ ናይ ሎም ዓመት ቱር ድ ፍራንስ እቲ እንኮ ኣርባዕተ መድረኻት ዝተዓወተ ተቐዳዳማይ ክኸውን ክኢሉ ኣሎ። መሪሕነቱን ናይ ግዜ ፍልልዩን ድማ ምስቲ ካልኣይ ኮይኑ ዝስዕቦ ዘሎ ዮናስ ቬኔጋርድ ኣግፊሕዎ ኣሎ። ኣብዚ ናይ ሎም መድረኽ ኣሜሪካዊ ማቲዮ ዮርጎሰን ካልኣይ ክወፅእ እንከሎ እንግሊዛዊ ሳይሞን የቴስ ድማ ሳልሳይ እዩ ኮይኑ። ኤርትራዊ ተቐዳማይ ጋንታ ኢንተርማርቸ ቢንያም ግርማይ ብወገኑ ኣብ ግዜኡን ብሰላም ብምእታውን ነቲ ንያስፐር ፊሊፕሰን ኣንጺፍዎ ዝጸንሐ 33 ነጥቢ ዓቂብዎ ኣሎ። በዚ መሰረት ከኣ ቢንያም ግርማይ ነታ ካብ ሓምሻይ መድረኽ ኣትሒዙ ዝተረከባ ቀጠልያ ማልያ ዳርጋ 99 ሚእታዊት ሙሉእ ብምሉእ ወኒንዎ ኣሎ ክበሃል ይከኣል እዩ። ቢንያም ድሕሪ መውደቕቱ እውን ኣብ ጸወታ ጽቡቕ ይግስግስ ዘሎ ኮይኑ ነዚ ክልተ መድረኻት ጥራይ ተሪፍዎ ዘሎ ውድድር ዙር ፈረንሳ ብውህሉል ነጥቢ ክዕወተሉ እውን እቲ ዝለዓለ ተኽእሎ ዘለዎ ተቐዳዳማይ እዩ። መርኣያ ናይዚ ኸዓ ኣብ ቱር ድ ፍራንስ መን ይዕወት ገንዘብ ኣትሒዝካ እትዕወተሉ ናይ ምውርራድ ኣፕሊኬሽናት ቢንያም ግርማይ ዳርጋ ንቐጠልያ ማልያ ከም ዝተዓወተላ ብዘመልክት መልክዕ እቲ ብሽሙ ኣትሒዝካ ክትዕወተሉ እትኽእል ገንዘብ ኣመና ብምትሓት ዳርጋ ናብ ዜሮ ገጸን ኣጸጋጊዐንኦ ዘለዋ። ቢንያም ግርማይ ከኣ ብሕጂ ዝጽበዮ ዘሎ ኣብ ግዜኡ ብሰላም ነቲ ውድድር ምዝዛም ጥራይ እዩ ዝመስል። ኣብቲ ብሰንበት ብናይ ግዜ ውድድር ዝዛዘም ቱር ድ ፍራንስ ተወዳደርቲ ጽባሕ ቀዳም ሓያል ዓቐበት ዝርከቦ 132.8 ኪሎ ሜትር ይጽበዮም ኣሎ። ነዚ ናይ ቢንያም ግርማይ ዓወት ኣመልኪተን ዝተፈላለያ ማዕከናት ድሮ ዝተፈላለየ ኣርእስታት ሂበን ዜናታት ክዝርግሓ ዝረኣያ ዘለዋ ኮይነን ሓንቲ ሳይክሊን ኒውስ እትበሃል ማዕከን ድማ ንቢንያም ግርማይ ኣብ ታሪኽ ግራንድ ቱራት ብዓለም ደረጃ እቲ ናይ መጀመርታ ናይ ዕዉታት ማልያ ዝጨበጠ ጸሊም ተቐዳዳማይ ክኸውን ተቓሪቡ ኣሎ ብምባል ቢንያም ግርማይ ታሪኽ ሰሪሑ ምህላው እያ ጽሒፋ። እታ ማዕከን ቢንያም ግርማይ ድሕሪ መውደቕቲ ዝረኣዮ ኒሕ ድሕሪ ምድናቕ እቲ ተቐዳዳማይ ተሪፍዎ ዘሎ ብሰላም ምዝዛም ጥራይ ከም ዝኾነን ኣብ ናይ ቀጠልያ ማልያ ውድድር ከኣ ብሕጂ ዝልወጥ የለን ተዓዊቱ እዩ ዘሎ ክትብል ብርእሰ ምትእማን ቢንያም ግርማይ ታሪኽ ከም ዝሰርሐ ጽሒፋ ዘላ። ሃገራት ምብራቕ ኣፍሪቃ ብሰንኪ ሰንኮፍ ምሕደራን ኣብቲ ዞባ ዘሎ ዕጥቃዊ ግጭታትን ካብተን ብብዝሒ ግብረ ሽበራዊ ስግኣታት ዘለወን ሃገራት ምዃነን ተገሊጹ። ኣብቲ ዞባ መርበባት ገበናት ሽፍትነት ባሕሪ፣ ዘይሕጋዊ ምስግጋር ደቂ ሰባት፣ ዘይሕጋዊ መሸጣ ኣቑሑትን ዘይሕጋዊ ምግፋፍ ዓሳን እውን እንተኾነ ብብዝሒ ከም ዝረአ ይፍለጥ። ኣብ ገማግም ምብራቕ ኣፍሪቃ ዝርከቡ ግብረ ሽበራውያን ጉጅለታት ከም ኣልሸባብ ኣብ ሶማል፣ እስላማዊ መንግስቲ ወይ ዳዓሽ ኣብ ሞዛምቢክን ብፍላይ ድማ ኣብ ባሕሪ ብሰንኪ ድኹም ጸጥታ ኣብቲ ዞባ ተደጋጋሚ ዕንወታት ከም ዘምጽኡ ይፍለጥ። ገማግም ባሕሪ ምብራቕ ኣፍሪቃ ካብ ደቡብ ሶማልያ ክሳብ ገማግም ባሕሪ ደቡብ ኣፍሪቃ 4600 ኪሎ ሜትር ዝዝርጋሕ ኮይኑ ቀርኒ ኣፍሪቃን ገማግም ምብራቕ ኣፍሪቃን ምስ ቀይሕ ባሕሪ፣ ወሽመጥ ዓደንን ህንዳዊ ውቅያኖስን ይዳወብ። እቲ ዞባ ሳላ ዘለዎ ጸጋታት ህዝቢ ኣብ ዝሓሸ ርግኣትን ሰላምን ካብ ጥሜት ናጻ ዝኾነ መነባብሮ ክመርሕ እኳ እንተነበሮ ብዘለዎ ባህርያውን ተፈጥራውን ሓደጋታት ኣብ ቀጻሊ ግጭታትን ጥሜትን እዩ ዝርከብ። ሃገራት ምብራቕ ኣፍሪቃ ኣብ ዝሓለፈ ክልተ ዓሰርታት ዓመታት ዘደንቕ ቁጠባዊ ዕብየት ከም ዘርኣየ ዝፍለጥ እኳ እንተኾነ ኣብ መብዛሕትአን ሃገራት ግን ድኽነት ርኡይ ምንካይ ከም ዘይረኣየ ይግለጽ። ይኹን እምበር እቲ ዞባ ልዑል ደረጃ ዘይምዕሩይነት ሒዙ ይቕጽል ኣሎ ተባሂሉ። ሃብቲ ኣብ ኢድ ውሑዳት እናተዋህለለ ክኸይድ እንከሎ መብዛሕትኡ ሰብ ድማ ኣብ ትምህርትን ክንክን ጥዕናን ዝኣመሰሉ ኣዝዮም መሰረታውያን ድሌታት ንምምላእ ይቃለስ ከም ዘሎ እዩ ተጸብጺቡ። ስራሓት ኢራን ዝኾነት ሰብ ኣልቦ ነፋሪት ዕጡቓት ሑቲ የመን ኣብ ተል ኣቪቭ ብዘካየደቶ መጥቃዕቲ ንሓደ ሰብ ህይወቱ ክተስእን እንከላ 10 ካልኦት ድማ ኣቑሲላ። እቲ ኤምባሲ ኣሜሪካ ኣብ ዝርከበሉ ማእከል ተል ኣቪቭ ዘጋጠመ መጥቃዕቲ ፍንጭልጫላት ኣብቲ ከባቢ ተራእዮም ኣለዉ። ሑቲ ነዚ ቀዳማይ መጥቃዕቲ ሓላፍነት ወሲድሉ እዩ ዘሎ። እዞም ብኢራን ዝድገፉ ዕጡቓት ሑቲ ኲናት እስራኤልን ሓማስን ካብ ዝጅምር ሚሳይላትን ሰብ ኣልቦ ነፈርትን ናብ እስራኤል ክውንጭፉ ዝጸንሑ ኮይኖም፣ ይኹን እምበር ክሳብ ሕጂ ኩሎም እስራኤል ክተምክኖም እያ ጸኒሓ። ዕጡቓት ሑቲ ከም ዝብልዎ ግን እዘን ሓደሽቲ ሰብ ኣልቦ ነፈርቶም ንክሊ ስርዓት ምክልኻል ኣየር ጥሒሰን ክኣትዋ ዘኽእል ዓቕሚ ከም ዘለወን ዘረጋገጹሉ ምዃኖም ይገልጹ። ምክልኻል እስራኤል ብወገኑ እታ ሰብ ኣልቦ ነፋሪት ካብ የመን ከም ዝተበገሰት ዝኣመነ ኮይኑ፣ ክሊ ኣየር እስራኤል ክትሓልፍ ዝኸኣለት ግን ብዝተፈጥረ ሰብኣዊ ስሕተት ምዃና ኣብሪሁ። ስለ ዝኾነ ብትኽክል ኣብ ልዕሊ እስራኤል መጥቃዕቲ ዝፍጽም ዘሎ መን ምዃኑን ክውሰድ ብዛዕባ ዝኽእል ግብረ መልስን ንምልላይ መርመራ የካይዱ ምህላዎም ገሊጾም። ሑቲ እስራኤልን ሓማስን ኲናት ካብ ዝጅምሩ ኣትሒዞም ንፍልስጤምን ሓማስን ንምድጋፍ ኣብ ልዕሊ እስራኤል ምስ እስራኤል ምትሕሓዝ ዘለወን መራኽብን መጥቃዕትታት ክገብር ዝጀመረ ኮይኑ፣ መጥቃዕትታቱ ድማ ክሳብ ሕጂ ብሓያል መልክዕ እዩ ዝቕጽል ዘሎ። ዝበዝሕ እዋን ከኣ ዝፍንዎ ሚሳይላትን ሰብ ኣልቦ ነፈርትን ናብ ደቡብ እስራኤል ገጹ ዘምርሕን ብፍላይ ድማ ናብ ወደብ ኢላት ዘምርሐ ዝነበረ ኮይኑ፣ ሕጂ ግን ፍልይ ብዝበለ መልክዕ ናብታ ዝዓበየት ከተማ ናይታ ሃገር ዝኾነት ተል ኣቪቭ መጥቃዕቲ ሰብ ኣልቦ ነፈርቲ ይፈኒ ዘሎ። ፕሬዚደንት ሕቡራት ኢማራት ዓረብን ፕሬዚደንት ልኡላዊ ቤት ምኽሪ ሱዳንን ኣብ ሱዳን ብዛዕባ ዘሎ ቅልውላው ንምፍታሕ ዘተ ኣካይዶም። ፕሬዚደንት ሕቡራት ኢማራት ዓረብ መሐመድ ቢን ዛይድ ኣልናህያን ብሓሙስ ምስ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ብቴሌፎን እዩ ተራኺቡ ዘትዩ። ክልቲኦም መራሕቲ ኣብ ዝገበርዎ ናይ ቴሌፎን ዝርርብ ብጀካቲ ኣብ ሱዳን ዝረአ ዘሎ ምዕባለታት ኣብ መንጎ ክልቲአን ሃገራት ዘሎ ዝምድናን ነቲ ቅልውላው ኣብ ምፍታሕ መንገዲ ኣብ ምንዳይን ክሰርሑ ተረዳዲኦም። ሕቡራት ኢማራት ዓረብ ኣብቲ ኣብ ሱዳን ዝካየድ ዘሎ ኲናት ክልተ ወታደራውያን ሓይልታት ዕርቂ ክግበርን ኣብታ ሃገር ሰላም ክሰፍንን ድሌት ከም ዘለዋያ ኣብዚ ዝርርብ ዝተገለጸ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ደጊሙ ንሰልፊ ዴሞክራት ወኪሉ ኣብ ፕሬዚደንታዊ ምርጫ ኣንጻር ትራምፕ ከይወዳደር ብብዙሓት መራሕቲ ሰልፊ ዴሞክራት ጻውዒት ኣብ ዝቐርበሉ ዘሎ እዋን፣ ሕጂ እውን ተወሰኽቲ ኣባላት ሰልፊ ዴሞክራት እቲ ፕሬዚደንት ሕጹይ ኣይትኹን ይትረፍካ ክብል ጻውዒት ኣቕሪቦምሉ ኣለዉ። ብሓሙስ ኣካላውን ፖለቲካውን ተነጽሎ ገጢምዎ ዝወዓለ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብ ወሳኒ እዋን ጎስጓስ ፕሬዚደንታዊ ምርጫ ካብ ዝሓዞ ኮቪድ-19 ኣብ ምሕዋይ እዩ ዘሎ። ትራምፕ ከም ሕጹዮም ብዕሊ መሪጾም ዘለዉ ኣባላት ሰልፊ ሪፓብሊካን ኣብቲ ሎሚ ቅነ ዘካየድዎ ጉባኤ ንሓድነትን ደገፍ ንሕጹዮም ፕሬዚደንት ዶናልድ ትራምፕን ዝጽውዑ ዘለዉ ኮይኖም፣ ንፕሬዚደንት ጆ ባይደን ግና ካብ ሰልፉ ዴሞክራት ዝተሓዋወሰ ግብረ መልሲ እዩ ዝወሃቦ ዘሎ። ጆ ባይደን ኮሮና ድሕሪ ምሕማሙ ኣብዚ እዋን ኣብቲ ኣብ ዴላዌር ዘሎ መንበሪ እዩ ዘሎ። እዚ ድማ ምስቲ ገለ ኣባላት ሰልፊ ዴሞክራት ካብ ሕጹይነት ፕሬዚደንት ውረድ ዝብል ጻውዒት ኣብ ዘቕርብሉ ዘለዉ እዋን እዩ ዘጋጥም ዘሎ። ባይደን ግን ክሳብ ሕጂ ንሰልፊ ዴሞክራት ወኪሉ ኣብ ፕሬዚደንታዊ ምርጫ ክሳተፍ ምዃኑን ከንሳሕብ ድማ መደብ ከም ዘይብሉን እዩ ዝገልጽ። ብዙሓት ተንተንቲ ከም ዝብልዎ ድማ ንትራምፕ ንምስዓር ባይደን ካብ ዴሞክራት ዝለዓለ ተኽእሎ ከም ዘለዎን እንድሕር ካብ ፕሬዚደንታዊ ምርጫ ኣንሳሒቡ ከኣ በቲ ዝፍጠር ሃንደበታዊ ኩነታት እቲ ሓድሽ ንሰልፊ ዴሞክራት ዝውክል ተወዳዳሪ ከምቲ ዝድለ ደገፍ ክረክብ ክጽገም ከም ዝኽእልን ብትራምፕ ድማ ክሰዓር ከም ዝኽእልን እዮም ዝገልጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።